ሰላም ክቡራትን ክቡራንን ተኸታተልትና፣ ንሎሚ ከምቲ ልሙድ ክልተ ሕቶታት ክንምልሰን ቀሪብናየን ኣለና። ሓንቲ ድሕሪ ሓንቲ ድማ ከነቕርበን ኢና። ክሳብ ፍጻመ ትሕዝቶና ምሳና ክትጸንሑ እናዓደምና፣ ናብታ ቀዳመይቲ ሕቶ ክንሰግር። ኣብ ሕብረተሰብና ነብስኻ ምንኣድ እኳ ልሙድ እንተዘይኮነ፣ ብዘይ ቀልዓለም ኣዝየ መልክዐኛ እየ። ከምኡ ስለ ዝኾነ ድማ ብዙሓት ኣወዳት ክላለዩኒ ይደልዩ። ማእለያ ዘይብሉ ናይ ሌላን ናይ ፍቕርን ዕድመ ይቐርበለይ ኣሎ። ክገርመኩም፣ ነፍሲ ወከፍ መዓልቲ ንሌላ ዕድመ ከይቀረበትለይ ሓሊፋ ኣይትፈልጥን። እቶም ክላለዩኒ ዝደልዩ ሰባት ካብ ደቂ ኮለጀይ ኣብ ትምህርቲ ጀሚርካ ክሳብ ብዕድመ ካባይ ኣጸቢቖም ዝዓብዩ ሃብታማትን ወነንቲ ትካላትን እዮም። መሓዙተይ ብመልክዐይ ኣዝየን እየን ዝቐንኣ። ኣነ ግን መልክዐኛ ምዃን ዝጸልኦ እኳ እንተዘይኮንኩ፣ ብሓቂ ብዙሓት ኣወዳት ደድሕረይ እናኸዱ ስለ ዘሸገሩኒ፣ ሓንሳብ ሓንሳብ መልክዐይ ዘጽልኣኒ እዋን ኣሎ። ብወገንኩም እንታይ ትመኽሩኒ? ጸገመይ ርኢኹም ገለ ምኽሪ ከተካፍሉኒ ድማ እሓትት። ዕምባባ ካብ ኣዲስ ኣበባ። ዝኸበርኪ ዕምባባ ካብ ኣዲስ ኣበባ፣ ምናልባት ዕምባባ ስለ ዝኾንኪ ኣናህብ ይዓስልኹ ከይኮኑ። በሊ ሕዚ፣ መልክዐኛ ምዃን ተፈታውን ተፈቃርን ስለ ዝገብረካ፣ ዝኾነ ሰብ፣ ወዲ ተባዕታይ ይኹን ጓል ኣንስተይቲ፣ መልክዐኛ ክኸውን ዝጸልእ የለን። ብፍላይ ድማ ደቂ ኣንስትዮ ኣዝየን ምጭዋትን ተባሃግትን ክኾና ስለ ዝደልያ፣ ዝተፈላለየ መመላኽዒ ክገብራ ይረኣያ እየን። ዕምባባ ግን ዕድለኛ ኾንኪ፣ ብተፈጥሮኺ መልክዐኛ ምዃንኪ ሓቢርክና ኣለኺ። ጽቡቕ መልክዕ ምህላው ብዘይካቲ ንዓኻን ንረኣይኻን ዝፈጥረልካ ባህታ፣ ምስ ናትካ ዝመዛዘን መልክዕ ዘለዎ መጻምድቲ ምስ እትምርዖ እውን፣ መልክዕካ ብተወርሶ ናብ ደቅኻ ስለ ዝሓልፍ ብዙሕ ረብሓ እዩ ዘለዎ። ሓቂ እዚ ትምክሕቲ ኣይኮነን። በንጻሩ ድማ፣ ከምቲ ንስኺ ዝበልክዮ፣ መልክዕካ ዝፈጥረልካ ገለ ጸገማት ኣለዉ። ገለ ካብኡ፣ ደቂ ተባዕትዮ ደድሕሬኻ እናኸዱን ኣብ ገዛኻ እናተመላለሱን ስለ ዘሸግሩኻ ሓደ ካብቲ ጸገም እዩ። እዚ ግን ምስቲ መልክዕ ዝህበካ ረብሓ ክወዳደር እንከሎ ብዙሕ ዝጋነን ጸገም ኣይኮነን። ብኣንጻር እቲ ንስኺ እትሽገርዮ ዘለኺ፣ ብሰንኪ መልክዐን ኣብ ፍቕርን ሓዳርን ዘይዕዉታት ደቂ ኣንስትዮ ከም ዘለዋ እውን ክትዝንግዕዮ የብልክን። ዝኸበርኪ ዕምባባ፣ ዕድሜኺ እኳ እንተዘይሓበርክና፣ ተምሃሪት ኮለጅ ምዃንኪ፣ ንእሽተይ ምዃንኪ ኢና ንግምት ዘለና። መብዛሕትኡ እዋን ብዕድመ ንእስ ዝበላ ደቂ ኣንስትዮ፣ ምናልባት ንስኺ እውን ከይትኾኒ ትኽእሊ ኢኺ፣ ናይ ኣፍልጦ ሕጽረት ስለ ዘለወን፣ ብገለ ደቂ ተባዕትዮ ክጋገያ ልሙድ እዩ። ብፍላይ መልክዐኛታት ከምዚ ኸማኺ ብሃብታማት፣ ከምኡውን ነዚኣስ ዝብሉ ምኩሓትን ቅድሚ ሕጂ እውን ዝተፈላለያ ደቂ ኣንስትዮ ዘታለሉን ኣወዳት ስለ ዝድለያ፣ ኣብ ኣከያይዳኺ ጥንቅቕ እንተበልኪ ተመራጺ እዩ። ብርግጽ መልክዕኺ ሓይሊ እዩ። ኣብ ህይወት ግን መልክዕ ንበይኑ ኣኻሊ ክኸውን ስለ ዘይክእል፣ ኣብዚ እዋን እዚ ኣብ ትምህርትኺ ኣድህቦ ሂብኪ እንተሰራሕኺ ይሓይሽ። ድሕሪ ቁሩብ እዋን ግን ዕድመን ትምህርትን ምስ ወሰክኪ፣ ካብቲ ዝቐርበልኪ ዘሎ ናይ ፍቕሪ ይኹን ናይ መርዓ ዕድመ፣ እቲ ንዓኺ ዘዋጽኣኪ ንኽትመርጺ ኣይትጽገምን። ምኽንያቱ ኣፍልጦኺ ሰፊሑ ስለ ዘሎ። ብዘይካዚ፣ መብዛሕትኡ እዋን መልክዐኛታት ኣዋልድ ብዙሕ ናይ ፍቕሪ ጠለብ ስለ ዝቐርበለን፣ ገለ ንኽውስና ክሽገራ እንከለዋ፣ ገለ ድማ እቲ ጠለብ ኩሉ ግዜ ከምኡ ኢሉ ዝነብር ዝመስለን ኣለዋ። ብሓቂ ግን ከምኡ ኣይኮነን። መልክዕ እውን ምስ ግዜ ተቐያራይ እዩ። ስለ ዝኾነ፣ ከይቀልጠፍክን ከይደንጎኽን ዘዋጽኣኪ ሰብ ክትመርጺ ይግባእ። ምኽንያቱ፣ ዕምባባ እውን ውሱን ግዜ እዩ እቲ ዕምባባኣ ዝረአ። ብድሕሪኡ ትጥውልግን ትሓርርን ስለ ዝኾነት፣ ንስኺ እውን ኣብ ግዜኺ እቲ ዝግብኣኪ ሰብ ክትመርጺ ዕድል ኣለኪ። ግዜ ግን ኣይተንውሒ፣ ከም ዕምባባ ከይትረግፊ። የቐንየልና። እታ ካልእ ሕቶ ድማ፣ ኣብ ገዛና ምስ ኣደይ ዘለኒ ርክብ ዘሐጉስ ኣይኮነን። ርክብና ክሕደስ ድሌተይ እዩ። ካብ ገዛና ንእተወሰነ እዋን ክርሕቕን ብኡ ኣቢለ ድማ ንዝምድናና ክጽግኖ ዝሓሸ ኣማራጺ ኮይኑ ተራእዩኒ። እንተኾነ፣ ካብ ገዛና ክወጽእ ንዘለኒ ድሌት ነደይ ከመይ ገይረ ክነግራ እኽእል? ዝጠለምክዋ ኮይኑ ከይስምዓ። ስመይን ቦታይን ዓቅቡለይ። ነዚ ጉዳይ ዓቢ ግምት ሂብካ ክትሓስበሉ ዝጸናሕካ ትመስል። ምስ ኣዴኻ ዘለካ ርክብ ኣዝዩ ከም እተሓላለኸ ኣስተውዒልካሉ ኣለኻ። መንፈስካ ካብ ኣዴኻ ክትፍለ ዝደሊ እኳ እንተኾነ፣ ዝምድናኹም ክብተኽ ግና ድሌት ዘለካ ኣይትመስልን። እቲ ዘሻቕለካ ዘሎ እውን ኣዴኻ ነዚ ፍልልይ ዘይትርድኣልካ ከይትኸውን እዩ። ኣብቲ ናባና ዝሰደድካዮ ጽሑፍካ፣ እዚ ምፍልላይ ንገዛእ ነብስኻ ናጻን ርትዓውን ብዝኾነ ኣገባብ ኣብ ምህናጽ ሓደ ስጉሚ እዩ ዝብል እምነት ስለ ዘለካ እውን ሸፈፍ ኢልካ ሓሊፍካዮ ኣለኻ። ኣብ መንጎ ውሉድን ወላድን ዘይምቅዳው ከጋጥም ከም ሓጢኣት ዝረአ ኣይኮነን፣ ብፍላይ ኣብ ናይ ጉብዝና እዋን ኣብ ዝርከቡ መንእሰያት። ግምትና እቲ ትሓስቦ ዘለኻ ምፍላይ ድሌት በይንኻ ምዃኑ እዩ። ብዙሕ ሰብ ካብ ነዊሕ እዋን ኣትሒዙ ምስኡ ዝነበረ ሰብ ኣብ ዝፍለየሉ፣ እሞ ኸኣ ብዘይምቅዳው፣ ዝተኻሕደ ኮይኑ እዩ ዝስምዖ። በቲ ንነዊሕ ዓመታት ዝማዕበለ ውህደት፣ እንተላይ ብኣካል ከም እተጣመሩን ሕድሕዶም ኣበይ ይጅምሩን ይውድኡን ክሳብ ዘይፍለጡ ኸኣ ዘምስል እዩ። መብዛሕትኡ እዋን እዚ ናይ ምፍልላይ መስርሕ ባህርያውን ኣብ ካልኣይ ወይ ሳልሳይ ዓመት ዕድሜና ዝጅምርን እዩ። ነዚ ተርእዮ ዘተባብዓ ስድራ ቤት ከኣ እተን ኣብ ብጽሕነቶም ንገዛእ ነብሶም ከመሓድሩ፣ ኣብ ዓቕሞም ዝምርኮሱን ናጽነት ዝስምዖም ደቂ ክህልውወን ዝደልያ ስድራ ቤት እየን። ገለ ወለዲ ኸኣ ካብ መጠን ንላዕሊ ዝከላኸሉሎምን ብደቆም ዝነብሩን እዮም። ክብሪ ገዛእ ነብሶም ወለዲ ካብ ምዃንን ንደቆም ካብ ምክንኻንን ዝመጽእ ዝመስሎም ስድራ እውን ኣለዉ። ደቆም ካብዚ ሰኪዐት ክወጹ ምስ ዝደልዩ ድማ ከም እተኻሕዱን ዕላማ ከም ዘይብሎምን ኮይኑ ይስምዖም። እታ ኣብ ሕቶኻ ተጠቒምካላ ዘለኻ ዝጠለምክዋ ትብል ቃል ኣብ መንጎኻን ኣዴኻን ብግልጺ ዘይተባህለ ግን ከኣ እተሓስበ ስምምዕ ከም ዘለኩም እተእንፍት ኮይና ትስምዓና። ንኣብነት፣ ንሳ ንዓኻ ክትናብየካ፣ ንስኻ ድማ ከም ቆልዓ ምስኣ ክትነብር። ካብቲ ሰኪዐት ክትወጽእ እትገብሮ ፈተነ ኸኣ በዴኻ ከም ጥልመት ክረአ ተኽእሎ ኣለዎ። ምናልባት እውን ምፍላይካ ኣንጻራ ዝዓለመ ከም ዘይኮነን ንዕቤትካ ከም ዘገድስን ክትርድኦ ትኽእል እያ። እዚ ኸኣ ንዓኣ እውን ኣደ ጥራይ ካብ ምዃን ተወሳኺ ህይወት ክትርኢ ከም ዘገድሳ ዘዘኻኽራ ክኸውን ይኽእል እዩ። ምፍላይ ከም ቀንዲ ምርጫ ትወስዶ እንተኾይንካ ግን፣ ሓሳባትካ ጥርኑፍን ኣእማንን፣ ኣበሃህላኻ ድማ ልዙብ ክኸውን ከም ዘሎ ኣይትዘንግዕ። ቀስ ኢልካ ነዴኻ ኣረድኣያ። ክቡራትን ክቡራንን ተኸታተልትና፣ ንሎሚ ኣዳሊናልኩም ዝነበርና ትሕዝቶ ኣብዚ ፈጺምና ኣለና። ዝመጽእ ግዜ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰሰናዩ ንኹላትና በብዘለናዮ።